أرست زينام بعل دمرة مسكال أبا ديسابا لو معلت بدمكت أبا مسكال الدواباي تخبيرون بعل مسكال باستفرالي مدلوات نمخبار مدلوات مزامهم تمهارو سنبت بيت كريستيان أرثوذكس قاليسهم بعل مسكال بسلام نكحلف أقول مدلو مقوارو بيت صحفات ممرحي بوليس كتما مقالة فليتو سلام طعمها باللي زخوركم تملكتي كما يتمسيو نقع نبعل درو مسكال سلام وصحكم نابلنا زيناتات ناخم كنبلنا زيناتات ندمرحكو حبيركم تصنح انا ابراهيم فسايم بعل دمرة مسكال اب عديس ابابا لو معلت بدمقت اب مسكال الداباي تخبيروم ابتي بعل باتريارك أرثوذكس توحدو بيتكريستيان ኢትዮጵያ ብፁዕ ወቅዱስ አቡነ ማትያስ ፕሬዝዳንት ሳህለወርቅ ዘውዴ ሚኒስትራትን ላዕሎት ሓለፍቲ ስራሕ መንግስትን ኣምባሳደራትን ዲፕሎማታትን ዝተፈላለዩ ሃገራትን ሓዊሱ ካብ ዝተፈላለዩ ኩርናዓት ዓለም ዝመፁ በጻሕቲ ዓዲ ተረኺቦም እዮም ኣብቲ በዓል ብሸሞንተ ቋንቋታት ዝተሰናድኡ መዝሙራት ዝቐረቡ እንትኸውን ተምሃሮ ሰንበት ቤት ትምህርቲ እውን ዝተፈላለዩ መዝሙራትን ትርኢታትን ከም ዘቕረቡ ተገሊጹ بايتو كلت حزبي فدرعي نبعل مسكل ناي انكو عبصحكم ملختي ام حلاليفون ات بايتو اب زم حلالفو ملختي بعل مسكل دمرا اب حزبي لعل هايمانتاون بهلاون بعليو يلولم اتي كبر بعل ايثيوبيا اب يونسكو كاب زمزغبتهم زيد هسسو بيراوي قرستات بقدامنت زرقح كم زخونون غليصوم بعل مسكل اب ايثيوبيا انتخبر كاب هايمانتاوي سرعتن أملخون بتوساقي نزيقاتات محوراوي زمدنهم عب متنخار نيتيبيا معبالن وانتاوي هنسات قصتان سفراتات توريست زلوو عبركتو لعلكم زغوني حبير زلوم نايلوم زمن بعال دمرا بدموغ سنسرعات بستفراليو حيمانتاو سنسرعاتاتن كخبر حاليون بسلام حدنتن نكخبر كلو قدو كواتا كم زقباون اتحساسي بيوم قدامي منستر أبي أحمد بعل مسكال مخنيات بمقبار ناينكو عبد حكم ملختي أم حلاليفهم تم قدامي منستر أبي ملختهم بعل مسكال قلبت حلمي استرعي لإلهم نقست إليني مسكال نموصا زحالمة اللو زخون يكون سب أبي زي حاسب اللوان أي كالن أي فتنن أبي زبحال اللو قزم حاد علت فتاريا انت فكد تمسكال كاب استقبر اللو بوتا موصا حلمي نير وايلوم اتحلما نكعود ما صلمات اناتقنططه صقم منقدي اناصرغت مس حلخلخ صقمات اناتدافت ناب قدميت كم استغعزتهم غليصوم اب موداتا ناب يروسالم تساغيرا تمسقل كاب استقبرلو سفرا موصا كيلا ياون يلوم بزي دما حلما غاد كم زخونه بمغلاص تسفان زي قرص سب حلمو حد معلت غاد كم زخون زرعي تامرت كم زخونه بريهم حلمو زفلط حلمو نكعوت بنغرات تسفا انتي تقرص نزلفق كم نغست اليني حلمو غادي بمخان حد معلتي مرآيو ايترفن ونيلوم بخال مداي دما مسكل باستفرالي مقدتات استفرالي بحلن اكابران اب بزحات بيرات بيرسباتن كم زخبر بمغلاط زي دما اب هبره بيراونتنا زلو نبار حدنت زرئيلوم سلازخونه ناي كلاتنا كبرتات بالتات عقمتات حافتات قانقاتات تاريخات وزت تدميروم نيتيوبيا عباي زمعبلتن استخبرتن كغبروا كم زخلو كن حاسب كم زغبا اصنوت يبملوم مسكال أب أزجمن فتان كنتات بمخان صباح ناي ممعداو مرأي يكبلو
ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ምክትል ቀዳማይ ሚኒስትር በዓል መስቀል ምክንያት ብምግባር ኣብ ዘመሓላለፍዎ ናይ እንኳዕ ኣብፅሑኩም መልእኽቲ በዓል መስቀል ካብ ሰሜን ክሳብ ደቡብ ካብ ምብራቕ ክሳብ ምዕራብ ብኢትዮጵያውያን ዝኽበር በዓል ኢሎም መስቀል ነባር ሕብረ ብሔራዊ ሓድነትና ዘርኢ እዩ ዝበሉቶም ምክትል ቀዳማይ ሚኒስትር ኣብ ብዙሓት ከባቢታት ናይ ዘበን መለወጢ በዓላት ኣብ ወርሒ መስከረም ምስ በዓል መስቀል ተዛሚዶም ምኽባሮም ጥንታዊ ማሕበራዊ ዝምድና ዘርኢ ከም ዝኾነ እዮም ገሊጾም መስቀል ኣብ ኣጸጋሚ ፈታንን ድንግርግርን ብምዃን ጽባሕ ናይ ምምዕዳው ምርኣያ እዩ እውን ኢሎም ርዕሳነ ምምሕዳራት ዝተፈላለያ ክልላትን ከንቲባታትን ንበዓል መስቀል መልእኽቲ እንኳዕ ኣብፅሐኩም ኣመሓላሊፎም በዓል መስቀል ሰናይ ክብሪ ኢትዮጵያውያን ደሚቖም ዝረኣየሉ በዓል ምዃኑ ርዕሰ ምምሕዳር ክልል ጋምቤላ ኣለሚቱ እሙድ ገሊፀን ሕብረተሰብ ነቲ በዓል እንተኽብር ንዝተጸገሙ ወገናት ብምሕጋዝ ክኸውን ከም ዝግባእ ኣመላኺተን ርዕሰ ምምሕዳር ክልል ህዝብታት ደቡብ ምዕራብ ኢትዮጵያ ኢንጂነር ዶክተር ነጋሽ ዋጌሾ በዓል መስቀልን ደመራን መርኣያ ሓድነትን ሕብረትን ከምኡውን መሰረት ምጉላህን ምድማቕን ሓያልነት ምዃኑ እዮም ገሊጾም ዘሎም በዓል መስቀል ሃይማኖታውን ባህላውን ክብርታት ብምጥንኻር ጸጋታት ሓድነትን ምትሕሳብን ንኽጠናኸሩ ኣብ ምሕጋዝ እጃሙ እናተዋፅአ ከም ዝርከብ ርዕሰ ምምሕዳር ክልል ማእኸላይ ኢትዮጵያ ኣይተ እንደሻው ጣሰው ገሊጾም እዮም በዓል መስቀል እንትነኽብር ኣፈላላያትን ዘይምርዳእትን ብምእላይ ሕብረ ብሔራዊ ሓድነትና ንምጥንኻር ቃል ብምእታው ክኸውን ከም ዝግባእ ርዕሰ ምምሕዳር ክልል ደቡብ ኢትዮጵያ ኣይተ ጥላሁን ከበደ ገሊጾም እቲ በዓል ናይ ሰላም ፍቕሪ ሓድነትን ምትሕሳብን ክኸውን እውን ተመንዮም በዓል ደመራን መስቀልን ንዘለና ተማቒልና ይቕሬታ ብምግባር ሓድነትና እነጠናኽረሉ ክኸውን ይግባእ ክብሉ ፕሬዚዳንት ክልል ኦሮሚያ ኣይተ ሽመልስ ኣብዲሳ ገሊጾም ከንቲባ አዳነች አቤቤ በወገነን መላእ ነበርቲ ከተማና ድምቀት ከተማና ዝኾነ በዓል ደመራ መስቀል ከመርአያነቱ ኩሉ ደቂ ሰባት ብምፍታው ነንሕድሕድ ብምትሕባር ብምክባርን ፍቕርን ጸጋታት እቲ በዓል ብምሕላውን ብድሙቕ ኩነታት ንክኽበር እጃምኩም ንክትዋፁ ጻውዒተ የቕርብ ኢለን በዓል መስቀል እንትነኽብር ሓድነትን ብምትሕሳብን ክኸውን ይግባእ ክብሉ ርዕሰ ምምሕዳር ክልል ቤንሻንጉል ጉሙዝ ኣይተ ኣሻድሊ ሓሰን ገሊጾም እዮም በዓል መስቀል ክብሩ ሓልዩ ሃፍቲ ሃገር ብምዃን ክቕጽል ኩሉ ሓላፍነት ክዋፅእ ኣለዎ ክብል አገልግሎት ኮሙኒኬሽን መንግስቲ አገንዚቡ እቲ አገልግሎት በዓል መስቀል ጠሚቱ ኣብ ዘመሓላልፎ ናይ እንኳዕ ኣብፅሕኩም መልእኽቲ ኣብ መላእ ኢትዮጵያ በዓል መስቀል እንደመራን ጥንታውነቱ ብምሓዝ ዝቐጸለ ናይ ኣደባባይ በዓል ኢሉ ኢትዮጵያ ኣብ ዩኔስኮ ካብ ዘመዝገበቶም ቅርስታት ሓደ ከም ዝኾነ እውን ኣዘኻኺሩ እዩ ናይ ኣደባባይ በዓላት ሓበራዊ ክብርታት ዘጉልሁ ናይ ብዙሕነት መዓረግ ዘርእዩ ካብ ምዃን ብተወሳኺ ናይ ብዙሓት ሃወፅቲ ቀልቢ ብምስሓብ ሃብትታትና እናኾኑ ዘለው እዮም እውን ኢሉ ስለዝኾነ በዓል መስቀል እንትነኽብር ዓለም ለኻዊ መዓልቲ ቱሪዝም እውን ነኽብር ኢና ዘለና ክብል ገሊጹሎም ብመሰረት እዚ በዓል መስቀል ክብሩ ሓልዩ ሃፍቲ ሃገር ብምዃን ንክቕጽል ኩሉ ሓላፍነት ክዋፅእ ኣለዎ ክብል ኣተሓሳሲቡ ኤምባሲታት ዝተፈላለዩ ሃገራትን ዓለም ለኸ ትካላትን ንበዓል መስቀል ናይ እንኳዕ ኣብፅሕኩም መልእኽቲ ኣመሓላሊፎም ሕብረት ኣውሮፓ በማሕበራዊ ሚዲኡ ኣብ ዘመሓላለፎ መልእኽቲ እንኳዕ ንብርሃን መስቀሉ ብሰላም ኣብፅሕኩም ኢሉ ኣሎ ኤምባሲ እስራኤል ኣብ ኢትዮጵያ ብግድኡ ንመላእ ሰዓብቲ እምነት ክርስትና እንኳዕ ንበዓል መስቀል ደመራ ብሰላም ኣብፅሕኩም ክብል ገሊጹ እዩ ኤምባሲ ፈረንሳይን ካልኦት ትካላትን እውን ተመሳሳሊ መልእኽቲ ኣመሓላሊፎም እዮም مسكلي تركبور حازولي
በዓል ኢሬቻ ባህላዊ ክብሩ ሓልዩ ሓድነት ብዘጠናኽር መልክዑ ክኽበር ከም ዝግባእ ሕብረት ኣባገዳታት ኦሮሞ ገሊጹ። ሕብረት ኣባገዳታት ኣከባብራ በዓል ኢሬቻ ካብ 25 ክሳብ 26 መስከረም 2017 ዓ.ም ኣብ ኣዲስ ኣበባ ሆራ ፍንፍኔን ኣብ ቢሾፍቱ ድማ ሆራ ኣርሰዴን ዝኽበር በዓል ኢሬቻ ኣመልኪቱ መግለጺ ይብሎም። አካባቢ ሕብረት አባገዳታት ኦሮሞን አባገዳ መጫን ወርቅነ ተሬሳ ከም ዝበልዎ በዓል ኢሬቻ ባህላዊ ክብሪ ሓልዩ ሓድነት ብዘጠናኸረ መልክዑ ክኽበር ይግባእ እዮም ኢሎም። ኣብዚ ሕዚ እዋን በዓል ኢሬቻ ካብ ኢትዮጵያ ሓሊፉ ሃፍቲ ዓለም ስለ ዝኾነ ዕውት ብዝኾነ መንገዲ ክኽበር ይግባእ እውን ኢሎም። እቲ በዓል ብዘይፈላለይ ሃይማኖት፣ ፖለቲካን ዕድመን ኩሎም ብሓባር ዘኽብርዎ ከም ዝኾነ እውን ሓቢሮም እዮም። عندما مسكرم تزنبلا مسكل ماتي الله دبخلا بك عند الشكور والروح الله بقويا الترى نتقبل عيالو هوي هوي زي ولو هوي زي تعدلو هوي عمتي مهللو هوي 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 عفو خي هوي عفو خي مسكل هوي عفو خي هوي عفو خي كني هوي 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 عفو خي هوي عفو خي مسكل هوي عفو خي هوي عفو خي كني هوي ተመልከቲ ሓፀርቲ ዜናታት ክትካተሉ ፀኒሖም ሕዚ ድማ ናብ ዝርዝር ዜና ክሓልፍ በዓል መስቀል ብዝተፈላለዩ ምድላዋት ንምኽባር ምድላዋት ምዛሞም ተምሃሮ ሰንበት ቤተክርስትያን ኦርቶዶክስ ገሊጾም በዓል መስቀል ምልክት ፍቕርን ሓድነትን ብምዃኑ ሰዓብቲ እምነት ክርስትና ብምትሕግጋዝ ከኽብርዎ ከም ዝግባእ እውን ሓቢሮም ኣለዉ። ንፀብጻብ ቤተልሔም ጥጋቡ ሙሉ ብርሃን ግርማይ በባዓመቱ መስከረም 17 ዝኽበር በዓል መስቀል ኢትዮጵያ ኣብ ዓለም ካብ ትፍለጠሎም ሃይማኖት ሓድግታት ሓደ እዩ። በዙይ ምክንያቱን ካብ ሰዓብቲ ሃይማኖት ወፃኢ ብዑደተኛታት ወፃኢ ዓድን ውሽጢ ዓድን ዓብይ ትፅቢት ዝነበረሉ በዓል ንምዃን ክኢሉ እዩ። ነዙይ ኣብ ግምት ውሽጢ ብምእታውን ቤተክርስትያን ኦርቶዶክስ ተዋህዶ ስፍሕ ዝበሉ ምድላዋት እናገበረት ከንዘላ ተገሊጹ እዩ። ጥናቱ እንግዲህ በየቀኑ ከሰኞ እስከ ዓርብ ከ7 ተኩል እስከ 11 ተኩል ለ4 ሰዓታት ያክል እናጠናለን። በየአመቱ እንግዲህ ይለያያል። ካብ ሱኒ ክሳብ ዓርቢ ካብ 7 ፈረቃን ክሳብ 11 ፈረቃን ን4 ሰዓታት ኢና ነጽንዕ። በባዓመቱ ይፈላለዩ 5 ጉጅለ እዩ ዘሎ። ሰሜን፣ ምዕራብን፣ ምብራቅ፣ ደቡብን ከምኡውን አቃቂ ኣሎ። ንሕና ዓሚ ወረብ ጥራይና ቀሪብና ሎሚ ዘበን ግና ንወረብ ሓቢሱ ኣብ ሃይማኖት ዘደበ ምርኢት ክነቅርብ ኢና። ሁለተኛ ጊዜ ነው ስሳተፍ ንመበል ካልኣይ ዋን የተሳቲፈ መጽናዕቲ ብጣዕሚ እዩ ደስ ዝብል ኣብ መንበረ ጸባኦት ቅዱስ ስላሴ ቤተክርስትያን ኢና መጽናዕቲ እናወሰድና ዘለና ብዙሕ ልምዲ ዝርከቡ ስልጠና እዩ እናተዋሃበና ዘሎ። ዕላማ መስቀል ፍቅሪ ብምዃኑ እዚ ስልጠና ፍቅርን ሓድነትን ዝህብ እዩ። በዓል ደመራ መስቀል ብዝምልከት ዝግበሩ መጽናዕትታትን ምድላዋት ነቲ በዓል ዝገልጹን ህዝቢ ዘመሩን ዝኾኑ ተሓሲቦም ዝሳለጡ እዮም። ኣብ መንበረ ጸባኦት ቅድስተ ስላሴ ቤተክርስትያን ንበዓል መስቀል ንዝግበር ምድላው ብርክ ዝበሉ መናእሰይ ሰዓብቲ ሃይማኖት ይሳተፉ ምህላዎም ተሓቢሩ እዩ። ከ23 ገዳማትና አድባራት የሚመጡ የሰንበት ተማሪዎች አሉ። ካብ 23 ገዳማትን አድባራትን ዝመጹ ተምሃሮ ሰንበት ኣለዉ። ኣስታት 920 ዝኾኑ ኣባላት መጽኦም እዮም።
نحنا أبزي ناي موهاد سرحنا سرحنا زلنا كابزي كاب سلاسي كساعة مسكال الدباباي ياريدو زي ما كي وسخنان كي قنسنان بمسارة مزمورة محليت ناي موهاد سرحنا نركب قلنا هيمانوتاي مدلاو اتو مناسي حباروينتن سنة مقبار نخم مهارو يقبريو مسكال بعال فقري يقريتان حباروينت مخانو تساتف تتبعال شخونو مناسي قاليزوم يوم መስቀል ማለት መድኃኒታችን ኢየሱስ ክርስቶስ ለሰው ልጆች ፍቅሩን የገለጸበት ነው። መስቀል ማለት መድኃኒትና ኢየሱስ ክርስቶስ ንደቅ ሰባት ፍቅሩ ዝገለጸሉ እዩ። ስለዚህ ሓድነት ንክህልወና መንፈሳዊ ሃገራውነት ንክንፈጥር እዩ ዝገብረና። ስለዚህ በዓል መስቀል እንትነኽብር በሓባርን ብምትሕባርን ክኸውን ይግባእ። ጥልን በመስቀሉ ገደለ እንላለን። ስለዚህ ይህንን ነገር ስናስብ ጽልኢ በመስቀሉ ቀተለ ኢና ንብል ስለዚህ ነዙይ ነገር እንተን ሓስብ ፈጣሪ ኣብ ሲኦል ዝነበሩ ነብሳት እንተውጾም ዘርኢ ቀለም ኣይመረጽን ንሕናውን ነዙይ በዓል እንተነኽብር ዘርኢ ቀለም ከይመረጽና ብሓባር ነብዕሎ እዚ በዓል ሓባራዊነት ዘጠናኽር በዓል ስለ ዝኾነ ማለት እየ ቤተ ክርስቲያን ኦርቶዶክስ ተዋሕዶ ኢትዮጵያ ንበዓል መስቀል ኣብ ትገብሮ ድሙቕ ምድላው ተምሃሮ ሰንበትን ቅዱሳን ኣቦታት ሊቃውንትን ቀሳውስትን ካህናትን ብሓሳብን በተሳትፎን ብጽሒቶም ይዋጹ ምህላዎም ተሓቢሩ እዩ በዓል መስቀል ብሰላም ንክሓልፍ እኹል ምድላው ምግባሩ በጽሕፈት መምርሒ ፖሊስ ከተማ መቐለ ፍሊጡ قدم كبل بكتما مقالة مست بعض تحيزهم سبورتا وددراتن مريد كارنيفالن كسالة مصنحهم حلفي بيت صحفات من محدار بوليس كتما مقالة كوماندر عندنا لقسة قليسهم تيب عال بسلام كزازم عبا درؤو خنم عسر شعات مسكرم مس هزبي تواردهم كم سرحو توم كوماندر تزاريبهم مسكال بعال مدلاوتنا يسستا نوجينا عبدالروح نركول علتي حزتوانا اسرح زخون تناي جوجا مع مسكال زكايد بعل الله نسو مستفى لي قويا جوجا مع زبل ناي مسكال اكو حليفو ناي كارنيفال ناي دواي مريت نيرو سو زياتهم بسلام نودانا لخون سكون زي ما اخواتاتهم نيروم زياتهم بسلام من قدنا تخيط صنحميم ازلاتناي درو معالتي احنا لنا لما عتناي جمعه مسكل زكايد التينا نينا بعال مسكل هيمانوتاوي تحسدو حاليو كبعال كل حبرتسب كم تلمود مس بوليس كتحابر كم زغباونه تحساسيبهم صحلت 10 شعاتون صبح نقص فصم ناي مسكال بعل مزازمون تم مرحة هيمانت بزولنا من قد تقعينا عينا نخيج بمنقد خم خال بهلي لي زين وين بهلاوي تحسك زي هيمانه تبع علي بأرثوذكس هيمانت أريز خبري خالات هيمانتاتون كخروز خلو يوم نحنا بتي مسئنا زلو لاوانا لا بوليس مسئنا زلو جن ما هاجر سكر أرثوذكس تهادو بيت كريستيان تجراي هاجر سكر كتما مقلي مسئنا زلو صحف خاصاتهم لما بالسول ومن قد ناتاتهم بزهنا من قدي صدتهم نخور لمنا زي تخبرت لنا ما من إساء وقلنا كون الله لا خالي نجر زأتي خيدي فتصم كل يوم زي زجبرت خويني كان أورادي بوليس سويلا يرن حماقنا كان صرح صاد ما بحكة تأيض خم جبرينا مالتي الذي أن في الإغناء خلوا قلنا خوين خيد قال سيدنا ሃይማኖታዊ ስርዓት በዓል ዘህስስ ፍጻመ ክርአ ብሉን ዝበሉ ኮማንደር አንድነት ለገሰም እንተ ተራዩግና ቀልጢፉ ሓበሬታ ናብ ፖሊስ ክበጽሕ ጻውዒት ኣቕሪቦም ክብል ሪፖርተርና ገብረ እግዚአብሔር ኃይልዩ ካብ መቐለ ጸብጺብዎም زيبت زلنا ኢንፎርሜሽን ቲሸርታት እናሓተሙ እንተጋር ሓድነት ንቅድሚ ዝወስድ እምበር እንድሕር ዘምልስ ነገር أنك يسرحون نزم الكتب أكلات ترى إننا سرحنا هنا خزفتنا بعل مسكال دما كفتنا هيمنة أو تحسوا وسعي خالي من قدي محز لزي فكر خدلو محبرسة زوجين يترديو صرح من قد فترة اللي نعنا نوسد نزيون جمارات اللو لا تحبرس زي مسرحنا هنا يمين أي تحبرس جميلة عزتو ناي
ሕብረተሰብና ዝህብና ሓበሬታን ጥቆማን መሰረት ገና ሃይማኖታዊ ትሕዝቶ ዘለዎ መስቀል በዓል ንኻሊእ መሳርሒ ንከይውዕል ጥንቃቄ ጌርና ኩሉ ማሕበረሰብ ድማ ጎንና ልክዕ ከምዚ ኩሉ ግዜ ጎንና ኮይኑ ይሰርሐሉ ተደራጅና ንኽደል መንገዲ ምፍጣር የድሊ ክብል ይደሊ በዓል መስቀል ተታሒዞም ዝኽወኑ ክዋላታት ናባኹም ምባል ፈቲና ኣለና እዚኣ ሕላቤቶ ትበሃል እንትሎ ትበሃል እዚኣ ድማ ኣብ ሃገረሰብ ከም ዘለና ብዝመስል መልክዕ ኣብ እቶን ሓዊ እንዲደን እየን ዝሰርሓ ዘለዋ ሽጉርቲ ባህሊ ይኮነን መጀመሪያ ብዘይትን ብበርበረን ጌርና ሕሲብ ቢልና ያው መስናይ መስከረም እውን ስለ ዝኾነ ስገም ከለና ተፈፂሑ ሓድሽ እተወታት ስለ ዝኾነ ወላ ዘይብሉ ይወሃቦ ማዕረከም ጎረቤት ምስ ማሕበር ሓዲኡ ዝውዕል ወላ ዘይብሉ ግን እኮ ትፈልስ እንታይ ዳ ትፈልስ ለኺ ሞዳይ ከይተዓመት ንሳ ክጠመላ ኣብቲ እምኒ ጌርካ ዝጥበስ ሶላን ኣብ መቑል ሓፂን ዝጥበስ ቁልዋን ክልተ ዓይነት ናይ ጥብሲ ዓይነታት ኣሎ ማለት እዩ ያባ ያና ብረከታ ኮይ ቡና ዝፈልሕ ወዲ እዩ መጀመርያ ቱም ኣንሽቲ ጠዒሞም ጥዑም ክብሉ ኣለዉ ببروجكت معدن هاجر كابستانصو بروجكتات حدا زخونه غورغورا اوشطو تاريخنا عدلنا حلمنا الله كبلو قدامي منستر ابي احمد غليصوم نصبصاب تسفاي لميسا نازريت بريهو بروجكت معدن هاجر عبيت هافت هاجر كوينوم تدفينوم زصنحو زدمو صباق هاجر كوينوم نحلو زحسسو تاريخ ولدو كوينوم نحلو زي تنغرو صغاتات هاجر غليصو زرعي بروجكت يو نايز بروجكت اكال زخونه غورغورا تفطراوي صباقه مس تاريخ اطاميرو زحازيو غورغورا تاريخ عدلن حلمن زحازه بوتا مخانيو قدماي منستر ابي احمد زغلطو غورغورا ውስጥ ታሪካችን አለ غورغورا ውስጥ እድላችን አለ ጎርጎራ ውስጥ ህልማችን አለ ትናንትናችን አቡሽቲ ጎርጎራ ታሪክና አለው እድልና አለው ህልምና አለው ትማሊና ታሪክና እዩ ሎሚ እድል እዩ ጽባህ ድማ ህልምና እዩ እዚ ግምት ተዘክሮን እድልን ደሚሩ ዝሓዘ ቦታ እዩ እዞም ነገራት ደሚሩ በመሓዙ ብጣዕሙ ቅብን ሰሓብን ነገር እናርአና ኢና ኣብ ልዕሊ 40 ሄክታር መሬት ዝተሃነፀ ፕሮጀክት ጎርጎራ ዝተፈላልዩ ኣማራጽታት መዘናግዒ ካቲቱ ንጎብነይቲ ብዝምቹ መልክዑ ከም ዝተሃኒጹ ንግልጋሎት ምብቅዑ ዝፍለጥ እዩ ጎርጎራ ወለዶ ዝጎደለ ምምላእ ከም ዘለዎ መርኣያ እንትኸውን ኣብ ቀጻሊ ፕሮጀክታት ማዕድን ወለዶውን ነዚ ኣጠናኺሮም ዝቕጽሉ ይኾኑ ጎርጎራን ፕሮጀክት ስናይ የገበታ ፕሮጀክት ጎርጎራን ትንርኢ ክሳብ ሕዚ ዝነበሩ ፕሮጀክታት ማዕድን ሃገርውን እንተንርኢ ታሪክና ካብ ዘለዎ ፈልፊሎም ኣውጽኦም ወለዶ ክመልኦ ዝግባእን ዝጎደለን ነገር መሊኦም ዘርአዩ እዮም ናይ ወለዶ ስራሕ ዝነበረ ምህናጽ ምዕባይ መቕልጻል ዝብል ዘርአዩ እዮም ሕዚ ብሓድሽ ማዕዲ ንወለዶ ንሰርሖም ቦታታት ድማ ከምዚ ታሪካዊነቶም ዕድል ኮይኖም ምርብሖም ብዓይነ ህሊና ንሪኣ ሃገር ንምንያ ሃገር ዝማዕበለት ኢትዮጵያ ዘመላኽት ኮይኑ ዝስራሕ እዩ زفر توريزم نمنقح زتوهب طمته زرأي يوم اب معدن هاجر زتسرح بروجكتات بروجكت غورغوراون از غوليو سرأي لمخانيو قدماي منستر ابي احمد زغلصوم غورغورا فيدل هونو تاريخن صفوال
ማንም ሊሰርዘው ጎርጎራ ፊደል ኮይኑ ታሪክ ጽሒፉ እዩ ማንም ክድምስሶ ብዘይ ክእል መንገዲ ታሪክ ጽሓፈ ፕሮጀክት እዩ ጎርጎራ ድምጽት ኮይኑ ሕልምና ብልዑል ድምጺ ንህዝብና ክዛረብ ኽኢሉ እዩ ፕሮጀክት ጎርጎራ ንነበርቲ ተኸባቢ ዕድል ስራሕ ዝፈጠረ ናብቲ ከባቢ ዝህሉ መጠን ፍሰት ቱሪስት ክብ ዘብልን ዘፈር ቱሪዝም ብልዑል ብርኪ ናይ ምንቃሕ ዓቕሚ ዘለዎን እዩ سخبركم تبلكتي ماد زينا قدم مزامنا قند زينات زعلته كزخاخركم بعل دمرا مسقل بأديس أبابا لوم علت بدمقت اب مسقل الدباباي تخبيرون بعل مسقل باستفرالي مدلوات مخبار مدلوات مزامون تمهارو سنبت بيت كريستيان أورثودوكس قريصوم بعل مسقل بسلام نكحلف أخول مدلاو مقبارو بيت صحفة ممرح بوليس كتما مغالف ليزوم مركز تملكتي مع دزينا بزيز عزم دقيمنا وحس بعد كون منا سلام